ዲያሪ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ሕጂ እውን ከምቲ ልሙድ ሓንቲ ጽሕፍቲ ሒዘልኩም መጺአ ኣለኹ። እዚ ጽሑፍ ፈጠራዊ ጽሑፍ ኮይኑ ኣብዛ ዲያሪ ትብል መደብ ዝቐርብ ዘሎ እዩ። ዲያሪ ብዘይ ዶብ ኣብ ዝኾነ ግዜ እትቐርብ መደብ እያ። ፍሉይ ፍጻመ ካብ ህይወትና ኣብ ዲያሪና እንተ ደኣ ሰኒድና እውን ናብዚ መደብ ኣቕሪብና ናብ ሰብ ከም ዝበጽሓልና ክንገብሮ ንኽእል ኢና። ካብ ሰማዕቲ ብዙሕ ሕቶታት ይመጸኒ ኣሎ። ገለ ካብኡ ድማ ዝኽሪ ዜማ ንምንታይ ገዲፍካዮ ትብል ሕቶ ትደጋገም እያ። ደርፍታት ብዘይ ፍቓድ የልዕል ብምንባረይ ገለ ተቓውሞ እውን ስለ ዝገጠመኒ ንግዚኡ ኣቋሪጸዮ ዘለኹ። ዝኸበርኩም ሰማዕቲ፣ ንኹሉ ነገር ኣረጋጊጸ ግን ኣብ ሓደ መዓልቲ ነታ መደብ ሒዘልኩም ክመጽእ ምዃነይ ቃል ይኣቱ። እምበኣር ሕጂ ናብታ ዘዳለኹልኩም ናይ ዲያሪ ጽሑፍ ከሕልፈኩም። ሰላም ዲያሪ፣ ከመይ ኣለኺ? ከመይ ቀኒኺ? እውይ ኣንቲ ዲያሪ፣ ህልም ኢለኪ ምሽ ዲያሪ? እብዕተይ፣ ኮሪኺ ዲኺ? መልስለይ እባ ዲያሪ፣ ኩሉ ዝኾንክዎ እኮ ከዘንትወልኪ እየ። ምስ ኣሞረ እንድየ ገይሸ ቀንየ። ገዲፈኪ ስለ ዝኸድኩ፣ ስለ እውን ዝጸመወኪ ኮሪኺ ኣለኺ። ከዘንትወልኪ እንድየ። ንባዕለይ እኮ ብዘይ መደብ እየ ተበጊሰ። ባባ ማማ ከማን ኮሮም እዮም ዘለዉ። ንስኺ ግዳ መሓዛይ ኩሉ ትርድእለይ። ዋእ ዲያረይ፣ ንዕባ ጥራዝ ኩኒ። እንታይ ኣምጾ ደኣ እሞ ክንድዚ ምኹራይ? መጀመርታ እሞ ህን ኢልኪ ስምዕኒ። ዲያረይ፣ ይቕረ ኢልክለይ ምሽ? ፍሽኽታኺ እኮ ኣብዛ ዝጽሕፋ ዘለኹ ገጽ ጎሊሑ ይረኣየኒ ኣሎ። ሕጂ ነዊሕ ግዜ ስለ ዘዕልለኪ ሓደራኺ ዓቕሊ ግበሪ። ምእንቲ ርእሱ ስራሕ የብለይን። ብደቂቕ ዝኸድናዮ፣ ዝበልናዮ፣ ዝኾንናዮ እንድየ ከዘንትዎ። ክጅምር ደሞ? ክጅምር ዶ? በሊ ሓዚ። ካብ ገዛይ ካብ ዝወጽእ 3 ወርሒ ገይረ ኣለኹ። ኣብ 3 ወርሒ እየ እኮ ተመሊሰኪ። ቅድሚ 3 ወርሒ ግን ትዝክሪ እንተ ደኣ ኾንኪ ምስ ሃንየ ዝወዓልናዮ ዝርዝር ኣቢለ ነጊረኪ ነይረ። ኣነን ቢነይን እኮ፣ ዋእ፣ ውይ፣ ቢነይ እኮ ኩሉ ዝርከቦ ፍጡር እዩ። በተን ንኣሽቱን ኣገረምትን ፍጻሜታትን ከም ዝዓበድኩ ነጊረኪ ዲያረ? ውሽ፣ ንሕጂ እንተዕልለኪ ኸ ደኣ እሞ እንታይ ክትብሊ ኢኺ? ንስኺ ኸማን ግጥም ንቢነይ ክተፍቅርዮ ኢኺ። ካብ ትምህርትና ውጽእ ክብል ቢነይ መኪና ሒዙ ኣብ ኣፍደገ ይጸንሓኒ። ኩሉ ነብሱ እንድዩ ቀይሕ ተኸዲኑ ኢልኪ፣ ጫምኡ ቀይሕ፣ ክዳውንቱ ቀይሕ፣ ሕብሪ ዳዊስቲኡ ቀይሕ፣ ቆቢዑ ቀይሕ፣ በቃ ኩሉ ነብሱ ተረኣኻስ ቀይሕ። ተጸጊዕዋ ዝነበረ መኪናኸ ቀያሕ። መጀመርታ እኮ ኣየላለኽዎን ነይረ። ኣስናኑ ፍሽኽ ምስ በላ ሸፋሽፍቲ ኣዕንቱ ምስ ረኣኽወን ግን እሱ ምዃኑ ኣይተጠራጠርኩን። ብጉያ ከይደ ኣብ ሕቑፉ ጥምጥም ኢለዮ። ገይርዎ ዝነበረ ጥዑም ጨና ኣካላቱ ከኣ ኣስተማቒረዮ። ሽዑ ኣብ እዝነይ ቅርብ ኢሉ ሕሹኽ ኢሉኒ። ልድየ፣ እፈትወኪ እየ። ርኢኺ፣ ሳላ ሰሪሐ ዝጸዓርኩ መኪና ከማን ገዚኤ፣ ሕጂ ኸኣ ንኽንዛወር ካብዚ ዓዲ ክንወጽእ ወሲነ ኣለኹ ሊደይ። ኣይከውንን እዩ ገለመለ ከይተስምዕኒ። ምኽንያት ዝበሃል ተቐባልነት የብሉን ሊደይ። ሓራይ ጥራይ ክትብልኒ፣ ሓራይ? ዋእ፣ ኣንታ ቢነይ ዘይከውን ኣይትዛረብ። ማማየይ ከ እንታይ ትኹን? ባባ ክቋየቑኒ። ቢነይ በጃኻ፣ ንዓናይ እሞ ገዛ ካልእ ትረፍ ዲያረይ ከማን ንማላኣ። ንባባ ድማ የፍቅዶ። ኢለዮ እኮ ኣንቲ ዲያረይ፣ ቢነይ ግን ኣይሰምዓንን። ዋእ፣ ሽዑ ግን ቢነይ ንምንታይ መኪና ገዚኤ እንዳበልኩ ዘይትሕጎስ ኢሉ ኮሪለይ። ድሕሪ ክንደይ ግን ኣረዲኤዮ። ኩሉ ነገር ተሓዋዊስኒ፣ ሕራይ በየን ወጺኣ እውን ኣይተረድኣንን። ብእውነት እየ ዝብለኪ ዘለኹ ዲያረይ። በየን እያ እዛ ሕራይ ካብ ኣፈይ ወጺኣ ፈጺሙ ኣይተረድኣንን። ሕራይ ምስ በልክዎ ተሓጒሱ ሓፍ ኣቢሉ ኣብ ጎኑ ሰቒሉ ከምቲ ልሙድ ንኸናፍረይ ምጽው ኣቢልወን። ዋእ፣ ኣነ ሰናፍ ድየ መሲሉኪ? ትምህርቲ ስለ ዝወዓልኩ ጸሚኤ እውን ስለ ዝነበርኩ ምራቑ ሓንፍፎ ኢለካ እየ። ኩሎም ደቂ ቤት ትምህርትና እኮ ይርእዩኒ ኣለዉ። ይርኣዩ፣ ምስ ቢነይ እንተሃልየ ዶ ንዓይ ሕፍረት ገለ ይስምዓኒ። ተተሓሒዝና መኪና ተሰቒልናያ፣ ቢነይ ነዛ መኪና ከዝልላ ጀሚሩ። ፋራ ደኣ ከይትብልኒ እምበር ኣብ ምንታይ ጠዊቑ ኣይፈለጥኩን። በዚ ልዕሌና ዝነበረ መኽደኒ ናይታ መኪናስ ንድሕሪት ቅንጥጥ ኢሉ ኣይከደልክን። ንቕድሚት ክጥምት ጸኒሐ፣ ምልስ ኢለ ንጎኒ ንቢነይ ተረኣኽዎስ ለሚስ ጨጉሩ ምስቲ ንፋስ ፊልፊል ክብል ጀሚሩ። ኣቕኒኡኒ፣ ፈሊጠ እንድየ ነዛ ገጸይ ብሓንሳብ እስር ኣቢለያ። ቢነይ ጠሚትኒ ገጸይ ተኣሲሩ ከም ዘሎ ምስ ረኣዮ ኣሰንቢድዎ ተቓላጢፉ መኪና ደው ኣቢልዋ። ናባይ እንዳጠመተ ኸኣ ጸገሙ ሓቲቱኒ። ውይ፣ እዚ ቀብጠርጠር ክሓስብ ምሽ ዲያሬ? ዋላ ሓንቲ ከይኮንኩ እኮ እየ። ዳቢስታ ገይሩ ብምንባሩ እኮ እየ ቀንየሉ። ጨጉሩ ነስነስ ምስ በለስ፣ ውይ። ቢነይ እሞ ሽኮር እንዲ ዋዛ ዶ መሲልኪ? ጸገማተይ ገጢምኒ ንድሕሪት ኮፍ መበሊ ኢዱ ሰዲዱ ሓንቲ ቦርሳ ኣምጺእለይ። ፌኮ ተታሒዙ ዝነበረ ርእሰይ ፈቲሑ፣ እንታይ ወደይ ዝበሃል? እንድዒ ኣነ ዘይፈልጦ መሳርሒ ገይሩ ጨጉረይ መሺጥኒ። መሊሱ ኸኣ ፈኲስ ክዳውንቲ ኣውጺኡ፣ እንዲ ቪዛይ ኣውጺኤ ክቕይሮ ሓቲቱኒ። ኣበዮ? ኣብ ቅድሚ ዶ ደኣ እሞ ክቕይር ደሊኽኒ? ዘይከውን። ቢነይ ግን ጎራሕ እንድዩ፣ መንኪና ኣበግስ ኣቢሉ ካብቲ ጽርግያ ናብቲ ወሰን ኣልይዋ። ናይ ላዕሊ መኽደኒ ናይታ መንኪና እውን ከምቲ ዝነበሮ ዓጽይዎ። ሓንቲ ጨርቂ ሒዙ ክዕመተልኪ እየ እሞ ቀይሪ ኢሉኒ። ተዝዕመትስ እንታይ ጸሊእኺ? ከምዛ ዝተዓመተ ኮይኑ ከሲብለይ እኮ ኣንቲ ዲያሬ። ሊዱ እሞ ሳክት ዘይኮንኩ፣ ሳላ ብሩኽ ግዜ ረጅም ክስትሞን እንደ የለን። ተመጢጡ፣ ተላሕጢጡ፣ ምርኣይ የለን። ንሱ ሙሉእ ብሙሉእ ናተይ ምዃኑ ከየረጋገጽኩ ምሕላፍ የለን። ክንደይ ግዜ እውን ዓራት ሓሊሙ እንድዩ። ኦሆ፣ ተሸንዲሑ። ዋዛ ከይመስለኪ ሊዱ። ክዳውንተይ ቀይረ፣ ሓቢእዋ ዝጸንሐ ልክዕ ከም ናቱ ዳቢስታ ኣብ ዓይነይ ኣግጢምለይ። ሽዑ መንኪና በጊስዋ። ናይ ላዕሊ ተኸፊቱ ንፋስ ክኣቱ ጀሚሩ። ሙዚቃ ዓው ኢሉ ተወሊዑ። ጨጉርና ብሓንሳብ ዓለምን ፊልፊል እንዳበላ ክሪኣ ጀሚረን። ቢነይ ነታ መንኪና ክኽእላ መዓት እዩ። መታን ኣነ ናብ ጎኒ ክወድቕ ከም ገለ ግብር ኣቢሉ ጥውይ የብላ ምሽ ከይተረድኣኒ ኸኣ ኣነ ኣብ ሰሉፍ ይዓልብ። ክልቴና እንዲና ምስታ ቴፕ ዓው ኢልና ንደርፈልኪ። ጸጸኒሕና ኸኣ ገጽ ንገጽ ተዋሂብና ክርትም ኢልና ንስሕቕ። ቆልዑ ኢና እኮ ተቐይርና። ምዃን ከኣ ደይ ቆልዑ ኢና ኣበይ በጺሕናዮ። እውይ፣ እዚ ጥዑም ፍቕሪ ቆልዓ ኾንካ ከተስተማቕሮ ግን ክጥዕም ዲያሬ። ከምዚ እንዳበልና ነዊሕ ተጓዒዝና፣ ኣበይ እሞ ክብሎ፣ ኣብ ሓደ ፍሉይ ቦታ ኸድና። እቲ ቦታ ክገልጸልኪ ተኾይነ ዲያሬ፣ መሊስኪ ክትጸልእኒ ኢኺ። ማለትሲ ቅንኢ ክስምዓኪ እዩ። ንምንታይ ምሳኺ ዘይከድኩ ድማ ክትብሊ ኢኺ። ምሽ ባባን ማማን ይፈትዉኒ እዮም። ቢነይ ግን ሙሉእ ብሙሉእ ልበይ ስለ ዝወሰደ ኣይዘከርክዎምን ከማን። ካብ መንኪና ወሪድና፣ ኢድ ንኢድ ተተሓሒዝና፣ ነቲ ቦታ ብዓይንና ኮሊልናዮ። መጀመርታ ውርድ ምስ በልና፣ ልክዕ ፍርናሽ ንረግጽ ዘለና እዩ መሲሉና። እቲ ሳዕሪ ንሕድሕዱ ተጠቓሊሉ፣ ተኣሳሲሩ፣ መመሊሱ እዩ ኸኣ ኮምፈርት ዝፈጥረልካ። ዓይንና ንየማን ጸጋም ተኹለልናየን፣ ኪኖት ንሪኦ ዝነበርና ልሙዕ ኣግራብ፣ ቁባት ፍዮርታትን ሰብ ዝሰርሖም መጋየጽን ባታ ንልቢ፣ ጽጋብ ንዕንቲ ዝኾነ ቦታ ኮይኑ ጸኒሑና። ሽዑ ዝኾንክዎ ሓጎሰይ ምቁጽጻር ስኢነ። ምስ ነባዕኹ፣ ቢነይ ኣብ ክንዲ ንብዓተይ ዝደርዘለይሲ፣ መሊሱ ኸኣስ ምሳይ ነቢዑ። ተገምጢለ ንብዓተይ ሓሲሰ፣ ንብዓቱ ደሪዘሉ። ፍሽኽ ተበልክዎ ኸኣስ ምሳይ ፍሽኽ እብል። ተበኸኹስ ምሳይ ይበኪ። እውይ፣ እዚ ቢነይሲ። ብኢደይ ሒዝኒ፣ ብኢዱ ሒዘዮ ንታሕቲ ወሪድና። ከመይ ድመሲልኪ እቲ መውረዲ ዲያሬ? ከምዚ ኣስካላ እንድዩ? ኣስካላ ዓይነት እዩ፣ ተረዲእክኒ? ግን ከምዚ ተራ ኣስካላ ኣይኮነን። እግርኻ ካብታ ሓንቲ ናብታ ሓንቲ ክተውርዳ ከለኻ ኣይርድአካን እዩ። ንድሕሪት ተጠማሚትካ ግን ሸለው ዝበለ ጸድፊ ትወርድ ከም ዘለኻ እዩ ዘረድኣካ። ምስ ቢነይ ከኣ እንዳዕለልና፣ ኣብ ኢድና ሒዝናዮ ዝነበርና ጁስን ኬክን እንዳተቋደስና፣ ጥዑማት ቃላት ፍቕሪ እንዳተመገብና ታሕቲ ወሪድና። ኣብ ፊተይ ተጠመትኩስ ጻሕ ዝበለ ባሕሪ ኣይርእየልክን? ፈልጢኺ ኸኣ ዲያረይ፣ ማራ እየ ምሕምባስ ዝፈቱ። ብታሕጓስ ንቢነይ ፍሽኽ ተበልክዎ፣ ኣብቲ ባሕሪ ኬድና ክንሕምብስ ምዃንና ምስ ነገረኒ፣ ከም ብተይ ዘሊለ፣ ዘሊለ፣ ዘሊለ ኣብ ሕቑፉ ዓሊበ። ኡፍ፣ ማይ ጋድ። ውይ፣ ዕላል ተወዲእናስ ከም ቆልዓ ምኒን ክንብል ጀሚርና። ኣነ ጠምየ ኢለ ርብሽ ኣቢለዮ። ተተረዲእኪ፣ እንዳበላዕኩ ከለኹ እየ ጠምየ ዝብሎ ዘለኹ። ንሱ ኸኣ ንዓይ ክእብደኒ ከም ዘይጸንሐ፣ መሊሱ ንዓይ ክሕረቕ ኢሉ ከብዱ ከም ዝተቐርጸመ ገይሩ፣ ካብ ሰለፈይ ስጋ ቆሪጸ ኣብሲለ ክህቦ ኣይሓተንን። ዋእ! ግደፈኒ ኢለዮ። ዋእ! ዘይከውን። ሰሓቕካ ተራእየኪ ዲያሬ። እዚ ጣዕሚ እዚ በጃኺ ኢለኪ ይድገምን እዩ። ዓለም ሓንሳብ ከለኺ ኢኻ ትጸግበላ። ክቕጽለልኪ እንዶ ግዳ። ታሕቲ ምስ ወረድና ንየማናይ ወገን ናይቲ ዝነበርናዮ ኣማዕዲና ምስ ጠመትና ጎልጎል እንድዩ፣ ግን ከኣ ጸሓይ ዘይብሉ፣ ኣብ ዝደለኻዮ ከይድካ ከኣ ኮፍ ኢልካ ትዘናግዓሉ ደስ ዝብል ቦታ ተዓዚብና። ንኺድ ኢለዮ፣ ቢነይ እሞ ዘይኣበየኒ። ብዛዕባ እቲ ቦታ ክገልጽ ከሎ እኮ ጽቡቕ ገይሩ እዩ ዝፈልጦ ዝመስል። ናብቲ ቦታ ድማ ብዘይካ ምስ ኣፍቃሪትካ ምስ ካልእ ሰብ ከም ዘይትመጽእ ነጊሩኒ። ሰንቢደ። ዋእ፣ እንተ ደኣ ብዘይካ ኣፍቃሪትካ ናብቲ ቦታ ዘይትመጽእ ተኾንካ፣ ምስ መን መጺኻ ደኣ እሞ ነዚ ቦታ ፈሊጥካዮ ክብሎ ሓሲበ ነይረ። ምኽንያቱ ቢነይ ኩሉ ግዜ ናይ በይነይ ክኸውን እየ ዝደሊ። ምስ ዝኾነት ጓል ከኣ ኣብ ዝኾነ ቦታ ክረአ ኣይደልዮን እየ። ጨና ኣካላቱ ከኣ ብጀካ ኣነ ዝኾነት ጓል ክተስተማቕሮ ኣይደልን እየ። ስለ ዝኾነ እየ ከኣ እንድዒ ኣብታ ሰዓት ደስ ኣይበለንን ድያረይ። ቢነይ ግን ዝኹሉ ሓሳብ ኣብ ርእሱ ስለ ዘይነበረ፣ ሓንቲ ጽብቕቲ ዝበላ ቦታ መሪጹ ኮፍ ኣቢልኒ። ኣብኡ ኸኣ ኣፍ ንኣፍ ተወሃሂብና ጉጅም ጀሚርና። ቀዳማይ ንሱ እንታይ ኢሉኒ መሲልኪ? ሕጂ ኣብኣ ዘዕለልናየን ቃላት ሓደ ብሓደ ክነግረኪ እየ ድያረይ። ሕራይ? ጽንሕ በል ማይ ክሰቲ። ሊዴ፣ ተፍቅርኒ ዶ ኢለ ክሓተኪ? እንታይ እሞ ሕቶ ኣድልይዎ? ምኽንያቱ ምንጋር ሓሊፍኪ እኮ ኣርኢኽኒ ኢኺ። ንዕድመ መገሻይ ብገለ ምኽንያት ምቕባልኪ ንልበይ ስዒርክዮ ኢኺ። እንታይ ድየ ክብለኪ ደልየ ሊዴ? ኣብዛ ንነብረላ ፕላኔትሲ ብዙሓት ሰባት ክበኣሱ፣ ክጠላለሙ፣ ንሕድሕዶም ክበዳደሉ፣ ክወናጀሉ ይሰምዕ። እሞ ሕርቕ ከኣ ይብል። ነዛ ሓላፊት ህይወት እንታይ ገዲስዎም እዮም ከም ናተይን ናትክን ህይወት ዘየስተማቕሩ? ሓቀኛ ፍቕሪ እኮ ሊደይ ብጣዕሚ ምቁር። ኣብ ሓቀኛ ፍቕሪ ምንባር ንምንባር ከም ዘይትመንዋ እዩ ዝገብር። ከምዚ ምሽ ኣለኪ፣ ፍቑራት ኮንካ ክትጨቃጨቕ ኣለካ፣ ክትበኣስ ኣለካ ዝብሉ ኣበሃህላታት ኣነ ብወገነይ ኣይቅበሎምን እየ። ከመይ ገይረ ከ ይቕበሎ? ንምንታይ ንጨቃጨቕ? ዘይንጻወት፣ ዘይንሳነ፣ ሓሳባትና ዘይንለዋወጥ? ኦ ማይ ጋድ፣ ዲያረይ በቃ ይኣኽለኒ በጃኺ። ልቦና ቢነይ እኮ መወዳድርቲ ዘይብሉ እዩ። ቢነይ ኩሉ ነገር እዩ ዝመልኣልካ በጃኺ። እታ ኣቐዲመ ዝሓሰብክዋ ግን ክሓቶ ነይሩኒ ኢለ ኣቋሪጸያ። እንታይ ድየ ክብሎ ሓሲበ መሲልኪ? ነዚ ቦታ ብኸመይ ፈሊጥካዮ? ንፍቑራት ዝተሓጸረ ቦታ ምሽ ኢልካኒ? ከምዚኣ እንተኢለዮ ግን ቢነይ ጭቕጭቕ ክጅምር ስለ ዝኾነ ዘይምባል ትሕሸኒ ኢለ ካልእ መዓልቲ መሪጸ ክሓቶ ኣቋሪጸያ። ኣብ ዕላሉ ጠሊቐ፣ ኣነ እውን ፍቕረይ ኣብ ልበይ ዝነበረ ፍትወተይ ኩሉ ግልጽ ኣቢለሉ። ተተሓሒዝና ድማ ናብቲ ገምገም ባሕሪ ከድና። ኣብኡ ሰለስተ ወዳት ጸኒሖምና። ናይ ባሕሪ መሐንበስን ኦክስጅንን እውን ኣግጢሞምልና። ንሶም ከኣ ነቲ ባሕሪ መታን ከላልዩና ምሳና እዮም ናብ ባሕሪ ኣትዮም። ምስ ቢነይ ጎኒ ንጎኒ ኢና ንኸይድ ነይርና። ኣቲ ድያሪ ዕላል የለን። ብዓይንና ግን ንዕልል፣ ፍቕርና ከኣ ንገላለጽ። እሱ ኣብታ ንርእሱ መሸፈኒ ዝተዋህበቶ ቤትሮ ኮይኑ፣ ነዘን ዓይኑ ሰም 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 የብለን፣ ነተን ከናፍሩ ከኣ ክፍት ኣቢሉ ኣስናኑ ፍሽኽታ የርእየኒ። ዋ፣ ሊዳ ከኣ ልክዕ ከምኣ ገብረሉ። ዓሳታት ንሕድሕዶም ይበላልዑ እዮም ክበሃል ሰሚዐ ነይረ። ኣብታ ዝነበርኩዋ ግን እንትርፎ ንሕድሕዶም ክተሓናገሩ፣ ክጻወቱ፣ ንዓና እውን ፍቕሪ ከርእዩና ክጓድኡ ኣይረኣኹዎምን ድያረይ። ብፍላይ ብመንጎይን ብመንጎ ቢንን ዝሓልፍ ዝነበረ ዓሳ መልክዑ ደስ ክብለካ መዓት እንድዩ፣ ዝያዳ ኩሎም ከኣ ንዕኡ ፈትየዮ። ናተይ ትቕናእ ዓለም ከላትኒ ንናብርኦም ቀነየሉ። ህዝቢ ዓለምሲ ንሕድሕዱ ከምዞም ዓሳታት ተፋቒሩ፣ እንዳተጻወተ፣ እንዳተማላለአ እንተዝነብርሲ መቐረቱ ልክዕ ከም ዝሪኦ ዘለኹ ዶ ምኾነት እቲ ኣነ ዝፈልጣ ዓለም ከኣ ኢለ። ህይወቶም ብሂገዮ። ይከኣል እንተዝኸውንሲ ምስ ቢነይ ተሰማሚዕና ምስኦም ምነበርና ኢለ ብልበይ እውን ዘሚረ። በቲ ዝመርሓና ዝነበረ ወዲ ተኣሊና ንውሽጢ ባሕሪ ወሲኽና። ኦ ማይ ጋድ! ኣብኡ እሞ ፍሉይ ነገር እየ ተዓዚበ። ከምዚ ኮነ ኢልካ ዝሸለምካዮ ከተማ ዝመስል ጽቡቕ ስፍራታት እየ ርእየ። ዕምባባ ባሕሪ ምዃኖም ዝተምሃርክዎን ዝረኣኽዎ ፊልምታትን ዘኪረ ክፈልጦም ኣይተጸገምኩን። እውይ፣ ዕምባባ ባሕሪ ግን ከምዚ ተራ ኮይኖም ይስምዑኒ ነይሮም። ባዕሎም ዝሃነጽዎ ገዛ፣ ነቶም ዓሳታት እንዳጽለሉ፣ ንርእሲኦም ጸሊሎም ኣብ ውሽጢ ባሕሪ ነስ ነስ ክብሉ ከለዉ፣ እው፣ እታ ዓለም እኮ ብጣዕሚ እያ ተብህገካ ድያረይ። ማዕረ ክንዱ ጽባቐ ዘለዎ ባሕሪ እንዳሃለወ ኣብ ልዕሊ መሬት ክንነብር ዝወሰንና ደቂ ሰባት ግን ንኣምነሉ ጽባቐ ገሪምኒ። ግን ከኣ ዘዘለኻዮ እዩ ዘምሕረልካ። ኣብኡ ምንባር ድማ ገለ ኔጋቲቭ ነገር ይህልዎ። ኣብ ዓለም እኮ እቲ ጽቡቕ ዝመስለና ክንዘዋወረሉ ኢልና ምስ ንኸይድ እዩ። ገለ እዋን ምስ ንቕመጦ ግን ንዕኡ መሪር ዘብሎ ነገራት እውን ይህልዎ ይኸውን። መመሊስና እውን ታሕቲ ወሲኽና ካብቲ ዝመሰጠና ጽባቐ ዝበልጽ ጽባቐ ከም ንረክብ እውን ኣብ ትጽቢተይ ነይሩ። ኣቤት ማማ፣ ሓራይ ይመጽእ ኣለኹ ማሚ። እውይ ድያረይ፣ ምሸት ክቕጽለልኪ እየ። ሕጂ ማማየ ጸዊዓትኒ ክኸድ ኣለኒ። ምኽንያቱ ሓቃ ኢኻ፣ ሕሰብዮ እሞ 3 ወርሒ እኮ እየ ብዘይ ፈቓዳ ጠፊኤ። ኮርያ ስለ ዘላ ድያረይ፣ ዳሕራይ ተመሊሰ ኩሉ ነገር ከዕልለኪ። ሓራይ፣ ቻው ድያረይ። ማሰይ። ክቡራት ሰማዕቲ፣ ሊድያ ኣዲኣ ጸዊዓታ ከይዳ ኣላ። ምሸት ትቕጽለላ ትኸውን። ኣነ ድማ ካልእ መዓልቲ ካልኣይ ክፋል ናይዛ ጽሕፍቲ ሶኒ ናይ ምሸት ከቕርበልኩም እየ። ክሳብ ሽዑ ሰላም።